ንምዃኑ ምስ ኣምላኽ ዘይልወጥ ቃል ኪዳን ዘለዋ ሰበይቲ መን ምዃና ትፈልጡ ዶ? ኣብ ዓለም ብደበና ጭንቀት ተሸፊና ብርሃን ተስፋ ጠፊኣ ፍርዲ ኣብ ዝቐረበላ ዘስካሕክሕ ሰዓት ንሰይፊ ፍርዲ ናብ ቀስቲ ምሕረት ዝቐየረት ሓንቲ ተገርም ቃል ኣላ። ኪዳነ ምሕረት። እዚ ቃል እዚ ስሙ ጥራይ ዘይኾነስ ኣብ መንጎ እግዚኣብሔርን ደቂ ሰባትን ዘሎ ፈጺሙ ዘይብተኽ ድልድል ፍቕሪ እዩ። ፍትሒ ብመሰረት ገበን ይቀጻዕ ክትብል ኸላ ኣደነታ ግን ምእንታይ ይቕረበለለይ ብምባል ልቢ ኣምላኽ ዝሰዓረትሉ ዓብዪ ምስጢር እዩ። ንቁጥዓ ብምሕረት ንውግዘት ብጽድቂ ዝትክእ ድንቂ ቃል ኪዳን ሎሚ ንዓና ዝርአን ዝጭበጥን መጽለሊ ኾይንና ኣሎ። እዚ ኣብ ደብረ ጎልጎታ ዝጀመረን ብጸሎታ ዝደልደለን ኪዳን እዚ ነቶም ዝወደቑ ዘልዕል ንዝሓዘኖም ምጽናዕ ዝህብ ዘለዓለማዊ ተስፋ እዩ። ስለዚ ትርጉም እዚ ዘይብተኽ ቃል ኪዳን ሎሚ ኣብ ሕይወትና ክንደይ ዓሚቕ እዩ። ሰላም ንዓኻትኩም ይኹን ስድራ እግዚኣብሔር። ጸጋን ሰላምን እግዚኣብሔር ምስ ኩላትና ዘላለም ይኹን። ንቻናልና ሓድሽ እንተኾይንኩም ሰብስክራይብ ግበሩ። ንሰርሖም ቪድዮታት ክበጽሑኹም እዮም። ኪዳን ምሕረት ክልተ ምስቶም ዝሓረኽዎም ቃል ኪዳን ገበርኹ። መዝሙር 88 ብነቢዩ ቅዱስ ዳዊት ሓዲሩ እግዚአብሔር ባዕሉ ምስቶም ሕርያት ምስ ኣቦታት ምስ ነቢያት ምስ ጻድቃናት ምስ ቅዱሳን ሰማዕታት ቃል ኪዳን ከም ዝኣተወ ይገልጽ። ሐዋርያ ጳውሎስ ድማ እግዚአብሔር ነቶም ዝሓረዮም ከም ዝጽውዖምን ዘኽብሮምን ከም ዝቕድሶምን ነጊሩና። ስለዚ ነቶም ኣምላኽ ዝሓረዮም መን ክቃወም ይኽእል ኢሉ ሮሜ 8:30 ቅዱስ ዳዊት ድማ ነኪር ነገሩ በእንቲ ኣኪ ሃገረ እግዚአብሔር ብምባል ከተማ ኣምላኽ እቲ ብዛዕባኺ ዝተባህለ ግርም እዩ ኢሉ። መዝሙር 86:3 ምስ እመቤትና ቅድስት ድንግል ማርያም ዝተኣተወ ቃል ኪዳን ካብ ኩሎም ካልኦት ቃል ኪዳናት ዝተፈለየ እዩ። መዝገበ ቃላት ትርጉም ቃል ኪዳን ከም ዝስዕብ ይኸውን። ኪዳነ ምሕረት ስም ናይቲ ብ16 ለካቲት እመቤታ ካብ ወዳ ቃል ኪዳን ምሕረት ዝተቐበለትሉ በዓል እዩ። ኪዳን ማለት መጥብዓ ማሕላ ማለት እዩ። ዘዳግም 29:1 ኤርምያስ 31 ካብ 31-33 መዝሙር 88:3 ብኻልእ ወገን ድማ ኪዳን ስም ጸሎት እዩ። ጐይታና ንሞት ስዒሩ ካብ ሞት ምስ ተንስአ ቅድሚ ናብ ሰማይ ምእራጉ ንሐዋርያት ዝመሃሮም ጸሎት ኪዳን ይበሃል። በብዓመቱ ብዕለት 16 ለካቲት ነብዕሎ በዓል ኣብ ጎልጎታ ኣብ ዝርከብ መቓብር ወዳ ናይ ዕርገት ኣዴና ቅድስቲ ድንግል ማርያም ብፍሉይ መንገዲ ኸቡር ውላደይ ካብ ሥጋይ ሥጋ ካብ ነፍሰይ ነፍሲ ሰብ ብምዃንኻ 9 ወርሕን 5 መዓልትን ምሳይ ስለ ዝጸናሕኻ ካብ ሃገር ናብ ሃገር ምሳኻ ስለ ዝጸናሕኹ መጺኻ ልመናይ ክትሰምዕ እናበለት ክትጽልኽ ኣላ። ጐይታ ምስ 1000 መላእኽቲ መጺኡ ሰላም ምሳኺ ይኹን ማርያም ኣዶ ማርያም ሰላም ምሳኺ ይኹን እንታይ ክገብረልኺ ትልምኒ እንታይ እዩ በላ። ንሳ ድማ ብስመይ ዝጸለየ ዝኽረይ ዝዘከረ ብሽመይ ንጽጉማት ዝሓዝንን ብስመይ ንቤተ ክርስቲያን ዕጣንን ዘይትን ዝሃበ ብስመይ እምነትን ፍቕርን ንወዱ ብስመይ ዝጸውዐ መሓረለይ ካብ ሞት ነፍሲ ኣድሕነለይ። ጐይታ እዚ ኹሉ ክገብረልኺ እየ ኢሉ ይምሕለል ኸለኹ ብምባል ቃል ኪዳን ኣተወ። ካብዚ ዝተልዓለ እዩ ያዕቆብ ኣብ ቅዳሴ እንደገና ናብታ ዝወለደትካ ኣዴኻ ማርያም ንልምነላ። ኣዴና ቅድስት ድንግል ማርያም ደገፍ ጠባይና
ዝዘከረክን ስምኺ ዝጽውዕን ካብ ዘላለማዊ ድኽነት ከም ዝድሕን ኢልካ ኢኻ እሞ ዝበሎ። በዛ ዕለት እዚኣ ዝዝክር ኣብ መጽሓፍ ተኣምራት ማርያም ዝተገለጸላ ተኣምር ኣሎ። እዚ ድማ ሓደ ካብቶም ኣብ መጽሓፍ ተኣምራት ማርያም ዝተገለጹ ተኣምራት እዩ። ካብቶም ሓደ ስምዖን ዝበሃል ጋሻ ተቐባሊ ለዋሕ ሰብ ነይሩ። ሰይጣን ንቕነይ ኣይሓፍርን እሞ ሓደ መዓልቲ ጋሻ ኾይኑ ኣትዩ ወድኻ ቐቲልኻ እንተዘይመጊብኻኒ ኻሊእ ምግቢ ኣይበልዕን እየ በሎ። ኣብዚ ግዜ እዚ ስምዖን ነቲ ናብኡ ዝመጸ ጋሻ ኣምላኽ ከሕርቑ ኣይደለየን። ኣብቲ ግዜ እቲ ኣብርሃም ንወዱ ቐቲሉ እዩ ናይ እግዚኣብሔር ሰብ ዝበሃል ኢሉ ንወዱ ሓሪዱ ሃቦ። ከይወደአ ሰይጣን ነቲ ቐቲሉ ዘቕረቦ ወዲ ክበልዕ ኣገዲድዎ። ምስተዓመ ድማ ስድሩን ጎረባብቱን ኩሎም ሓለፍቲ መንገድን ክበልዕ ጀመረ። 78 ሰባት በሊዑ ሓደ ዝቖሰለ ሰብ ክበልዕ ምስ ቀረበ ብስም ስላሴ፣ ብስም ቅዱስ ሚካኤልን ብስም ቅዱስ ገብርኤልን ማየስቴኒ ብምባል ለመኖ። ሱቕ ኢሉ ድማ ጸንሐ። ኣብ መወዳእታ ብስም ድንግል ማርያም ስም እመቤትና ምስ ሰምዐ በልዐ ሰብ ናብ ልቡ ተመሊሱ እስኪ ድገሞ በሎ። ብዛዕባ ድንግል ማርያም ማይ ከስትዮ ለመኖ። ኣብቲ ግዜቲ እዚኣ ተምሕር ከም ዝኾነት ኣብ ግዜ ቕልዕነተይ ሰሚዐዮ እየ ኢሉ ንእሽተይ ማይ ሃቦ። ኣብ ጐረርኡ ከይበጽሐ ወዲኻለይ ብምባል መንጢልዎ ኸደ። እቲ ሓደስታይ ድማ በልዐ ሰብ ትበሃል ንስኻ ኢኻ በሎ። ኣብቲ ግዜቲ ለካስ ኩሉ ሰብ ይፈልጠኒ እዩ ብምባል ናብ ሓደ በዓቲ ኣትዩ ብጣዕሳ ኣብኡ ሞተ። መላእኽቲ ጸልማት ነፍሱ ምስ ወሰድዋ እመቤትና ውላደይ ነዛ ነፍሲ እዚኣ መሓረለይ በለቶ። 78 ነፍሲ ዘጥፈአ ንፈጣሪ ድማ ዝከሓደ ይመሓርዶ በላ። ብሰማይ ማይ ዝጸምኦ ኣስትዩ በለቶ። መላእኽቲ ብርሃን ነፍሲ ወሲዶም ናብ ገነት ወሰድዋ። እቲ ኻልኣይ ድማ ሃብቲ ረኺቡ ዝሰኣነ ሰብ እዩ። ተኸቢረ ኣብ ዝነበረ ኹላ ሃገር ተዋሪዳ ኣይነብርን ኢሉ ንብረቱ ጠቕሊሉ ክኸይድ ከሎ ሰይጣን ከም ዝሓዘነ ምሲሉ እቲ እምኒ ብመተት ወርቂ ኣምሲሉ ናብ መንፈስ ቅዱስን መላእኽትን ክሓደለይ እሞ እዚ ክህበካ ይበሎ። ንሱ ድማ ክሒዱሉ ተቐቢሉ ክኸድ ክብል ከሎ ንድንግል ማርያም ናይ ኣምላኽ ኣዶ ኣይኮነትን ኢልኻ ክሓደለይ በሎ። ንሱ ድማ ንዓኣስ ኣይክሕድን እየ በሎ። ኣብታ ሞት እቲኣ ሰይጣን ኣጥቂጡ ቐተሎ። መላእኽቲ ጸልማት መጺኦም ነፍሱ ክወስድዋ እንትብሉ መላእኽቲ ብርሃን እውን ቐረቡ። ኣዴና ቐሪባ ወደይ ነዛ ነፍሲ እዚኣ ምሕረት ግበረላ በለቶ። ንሱ ድማ ኸልቢ ይመሓር ድዩ በላ። ንሳ ድማ ስምኺ ዝጽውዕ ዝዘከረ ክምሕረልኸ እየ ዝበልኻዮ ቃል ዝኽሪ ይሕደግዶ በለቶ። ጐይታና ድማ ምሒረልኻ ኣለኹ በላ። እግዚኣብሔር ምስቶም ሕርያት ቃል ኪዳናትኹ ብዝበሎ መሰረት ምስ ቅዱሳን ብዙሕ ቃል ኪዳናት እዩ። ካብዚኣቶም ሓደ ቃል ኪዳን ኣማላድነት ኣዴና ቅድስት ድንግል ማርያም እዩ። ኣማላድነታ ከም ዝፍለጥ ኣማላድነት ማለት ንኻልእ ምጽላይ ዘጋጠመ ጸርገም ክእለ ምልማን ምምሓርን ማለት እዩ። በዚ መሰረት ድማ ኣብ ትሕቲ እግዚኣብሔር ልዕሊ ኹሎም ቅዱሳን ልዕል ዝበለትን እትኽበርን ብእግዚኣብሔር ዝተውሃባ ናይ ኣማላድነት ሓይሊ ቅድስቲ ሆይ ለምንልና ኢሎም ንዝጸለዩ ንጽሃን ውዳሴ ሃይማኖትን ዝኽተሉ ኹሎም ምሕረት ንኣምላኽ ከም እትልምኖ ይኣምኑ። እቲ ምኽንያት ድማ ቅድስቲ ድንግል ማርያም ኣደን ኣገልጋሊት እግዚኣብሔርን ብምዃና ካብ ኹሎም ቅዱሳን ንላዕሊ ናብ እግዚኣብሔር ትቐርብን ምስ እግዚኣብሔርን ምስ ሰባትን ናይ ቀረባ ወይ ቅርበት ጉዳይ ትፍጽም። ንኣብነት ኣብ ቅድሚ ኣምላኽ ነቢዩ ዝነበረ ገብርኤል መልኣኽ ኣበሳሪ ምስጢር ድሕንነት ኾነ። ሉቃስ 1:19
1:26 ኣስቴር ሰበይቲ ንጉስ ኣርቴክስት ብምዃና ነቲ ብህዝባ ኣይሁድ ዝተኣወጀ ኣዋጅ ሞት ኣቐየረት። መጽሓፍ ኣስቴር ምዕራፍ 3:10 ነቢይ ሙሴ ኣብ ቅድሚ ኣምላኽ ሕሩይ ብምዃኑ ንእስራኤላውያን ምሕረት ኣውሂብዎም። ዘጸአት 32:14 ነዚ ኃጢአት እዚ ይቕረ በለሎም፣ እንተዘይኾይኑ ግን በጃኻ ካብቲ ዝጸሓፍኻዮ መጽሓፍ ደምስሰኒ። ኣምላኽ ድማ ሓዘነሎም። ኣማላድነት ቅድስቲ ድንግል ማርያም ከም ፀሓይ ዝበርህ ሓቂ እዩ። ቅዱስ ያሬድ ነዚ ሓቂ ብብርሃን ፀሓይ ምስ መስከረ ንህዝብን ነቶም ዘለዓለማዊ ሕይወት ዝወርሱ ኩሎምን ሕድገት ኃጢአት ክትህቦም ካብ ኣብ ወልድ መንፈስ ቅዱስ ሓደ ኣምላኽ ስልጣን ተቐቢልካ ኣለኺ ብምባል ኣመስገና። ኣቦይ ጽጌ ቃል ኪዳንኪ እንተዘይህሉ ነይሩ ሓዊ ጥፋት መርገም ኃጢአትና መጥፈአና ነይሩ ኢሎም። ኣብ ቅዳሴና ድሕነት ንልምነኪ ክብሪ ዝተመላኺ ቅድስቲ ሆይ ደስ ይበልኪ ወትሩ ድንግል ኣዶ ክርስቶስ ንኣምላኽ ዝወለድኺ ኃጢአትና ይቕረ ክብለልና ጸሎትና ናብ ወድኻ ኣብጽሕልና። እታ ንጹህ ድንግል ነቲ ብሓቂ ብርሃን ዓለም ዝኾነ ክርስቶስ ኣምላኽና ዝወለድኺ ኣብ ቅድሚ ጐይታና ኢየሱስ ክርስቶስ ከም ሓቀኛ ኣማላዲ ክትዝክርልና ንልምነኪ። እዚ ድማ ንኣደነት እግዚአብሔር ስለ ዝተመረጸት እዩ። ሉቃስ 1:26 ካብ ነፍሳ ነፍሲ ካብ ስጋኣ ስጋ ለቢሱ ካብኣ ብምውላዱ ቅድሚ ምውላዳ ምስ ወለደት ድሕሪ ምውላዳ ኩሉ ጊዜ ድንግል እያ ነይራ። ኢሳይያስ 7:14 በኣእምሮን ብስጋን ድንግል ስለ ዝኾነት ኣማላድነታ ናይ ዕርክነት ዘይኾነስ ናይ ኣዶነት እዩ። ምኽንያቱ እግዚአብሔር ንዓና ናብ ዓለም ክንኸይድ ምኽንያት ድሕነት ገይሩ ስለ ዝመረጸና። ዮሐንስ 2 ተስፋ ክብሪ እመቤትና ካብ ክብሪ ቅዱሳን ፈጺሙ ዝተፈለየ እዩ። ቅዱስ ዳዊት ኣብ መዝሙሩ እግዚአብሔር ንጽዮን ሓረየ ኣፍቀራ ሓረያ ንዘለዓለም ድማ መሕደሪኡ ገይርዋ ኢሉ። ሐዋርያ ቅዱስ ጳውሎስ እውን ነቲ እግዚአብሔር ዝመረጾን ዘኽበሮን ምቅዋም ከም ዘይከኣል ተዛሪቡ ኣምላኽ ባዕሉ ጽዲቑ ካብ ኮነ ነቶም ኣምላኽ ዝሓረዮም መን ክቃወሞም ይኽእል? ስለዚ ብብዙሕ ከንቱ ሓሳባት ተነሲሕና ቅዱስ ሥጋውን ክቡር ደሙን ተቐቢልና ወረስቲ ቅድስቲ መንግሥቲ ስሙ ንኹን። ናይ እግዚአብሔር ሰናይ ኣማላድነት ናይ እመቤትና ኣማላድነት ናይ ቅዱሳን ኣማላድነት ይኹን። ሓይሊ መንፈስ ቅዱስ ኣብ ልዕሊና ይኹን። አሜን።